ምድናቕ ደው ኣይተብል፣ የፍቅረኪ እየ ምባል ደው ኣይተብል፣ ምሕቋፍ፣ ምስዓም ደው ኣይተብል። ፍቕሪ ኣብ ዓራት ጥራይ ኣይኮነን ዘሎ። ሎሚ ንሪኦ ብዙሓት ኣወዳት ኣፍቃሪት ምስ ሓዙ ወይ ምስ ተመርዓዉ ዝገብርዎ ጌጋታት ኢና ክንርኢ። ከም ንፈልጦ መብዛሕትና ሓዳር ክንምስርት ከለና ብዛዕባ ሓዳር ብዙሕ ኣፍልጦ የብልናን። እንታይ እዩ ቤተሰብና ወይ ካልኦት ሰባት ሓዳር ዝገበሩ ክንርኢ እንከለና በቃ ቀሊል ከም ዝኾነ ጌርና ኢና ንሓስብ። ግን ሓዳር ምስ መስረትና ህይወትና ጠቕላላ እዩ ዝልወጥ። ከምቲ ዝነበረ ዓይነት ህይወት ኣይህልወናን። ናብ ሓድሽ ህይወት ኢና ንኣቱ። ስለዚ ነቲ ዝጽበየና ሓላፍነት ክንቅበሎ ይግብኣና እዩ። ሎሚ ብፍላይ ኣወዳት ክትሰምዕዎ ዘለኩም ጉዳይ እዩ። ወላ እውን ነቶም ሲንግል ዘለኹም ዓቢ ትምህርቲ ሒዝኩም ክትጸንሑ። እሞ ሽዑ ኣፍቃሪት ምስ ሓዝኩም፣ ሓዳር ምስ ጀመርኩም ቀሊል እዩ ዝኾነልኩም። እቶም ዝተመርዓኹም ኣወዳት ድማ ጌጋኹም ከተዐርዩ ወይ ድማ ኣብ ጌጋ መንገዲ እንተለኹም ንኽትምለሱን ንኸተስተኻኽልዎ ክሕግዘኩም እዩ። ሰላም፣ ከመይ ኣለኹም? ሄቨን እየ ምሳኹም ዘለኹ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ንኽትገብሩ ብትሕትና እዕድመኩም። ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። እቲ ናይ መጀመርያ ኣወዳት ዝገብርዎ ጌጋ፣ ደቂ ኣንስትዮን ደቂ ተባዕትዮን ዝተፈላለዩ ፍጥረት እዮም ኢልካ ዘይምሕሳብ እዩ። ደቂ ኣንስትዮን ደቂ ተባዕትዮን ሓደ ዓይነት ኣይኮኑን፣ ብተፈጥሮም ማለት እዩ። እቲ ዝተዋህበና መንነት በቲ ፋንክሽን ንገብሮ፣ በቲ ንነብሮ ህይወት ሓደ ኣይኮናን። ንኣብነት ንስኻ ገለ ነገር ተተዛሪባትካ፣ ምስኣ ተተጋራጭኻ፣ ንስኻ ቀልጢፍካ ነቲ ዘረባ ካብ ኣእምሮኻ ክተውጽኦ ትኽእል ኢኻ። ንሳ እቲ ዝተዛረብካዮ ቃል ግን ሙሉእ መዓልቲ ኣብ ኣእምሮኣ ክተሰላስሎ እያ ትውዕል። ምስ ካልኦት ክትከውን ከላ ድማ ካልኦት ሰባት ዝህብዋ ዘረባ ጽቡቕ ዘበራትዕዋ፣ ዘሐጉሳ ዘረባ ካብ ካልኦት ትረክብ። ነዚ ድማ ተነጻጽሮ እያ። ንምንታይ ከምዚ ይብለኒ? ንምንታይ ንውሽጠይ ዝጎድእ ዘረባ ናብ ርእሰይ ይመላለስ? ነዚ እንዳነጻጸረት ሙሉእ መዓልቲ ኣይትርስዖን እያ። እቲ ዝተዛረብካያ ዘረባ ኣብ ህይወታ ብጣዕሚ ከቢድ ስምብራት እዩ ዝገድፍ። ንስኻ እቲ ዝበልካዮ ሽዑ ንሽዑ ክትርስዖ ትኽእል ኢኻ። ንሳ ግን ብፍጹም ኣይትርስዖን እያ። ንሳ ከማኻ ኣይኮነትን፣ ወዲ ኣይኮነትን። ንሕና ደቂ ኣንስትዮ ነቲ ንሰምዖ ቃል ነሰላስሎ ኢና፣ ንነብሮ ኢና። ስለዚ ንሰበይትኻ ይኹን ነፍቃሪትካ ተውጸላ ቃላት ብጣዕሚ ምምራጽ ኣለካ። ጥዑም ጥዑም ቃላት ተዛረባ፣ ጽብቕቲ ኢኺ በላ። ሰበይትኻ ስለ ዝኾነት ከም ትኾርዕ ግበራ። ኩሉ ግዜ የፍቅረኪ እየ ዝብል ቃል ኣይትረስዕ። ሰበይትኻ ብቐጻሊ ክትፍቀር ትደሊ እያ። ንኣብነት መግቢ ክትሰርሓልካ ከላ ጥዑም እዩ፣ ግን ከም ናይ ኣደይ የለን። እዚ ወላ ሓቂ ይኹን፣ ንሳ ጓል ስለ ዝኾነት ግን ነዚ ወላ እያ ተሰላስሎ። ኣዴኻን ሰበይትኻን ሓደ ዓይነት ነገር ክሰርሓልካ ኣይክእላን እየን። ናይ ኣዴኻ ነገር ልክዕ ምስ ተመርዓኻ ተሪፉ እዩ። ስለዚ ብዛዕባኡ እንደገና ምሕሳብ የብልካን። ናብ ኣዴኻ ምስ ከድካ ክትረኽቦ ትኽእል ኢኻ። ንሰበይትኻ ግን ምንጋር የብልካን። ሰበይትኻ ጓል ስለ ዝኾነት ነዚ ኩሉ እያ ተሰላስሎ። ሰብኣየይ ዝሰርሓሉ መግቢ ኣይፈትዎን እዩ፣ ወሓለ ኣይኮነትን እዩ ዝብለኒ። ምናልባት ንቤተሰቡ ነዕሩኽቱ ምዕዳም ኣይደፍርን እዩ፣ ብኣይ ኣይተኣማመንን እዩ እንዳበለት ርእሰ ምትእምማና ተጥፍእ። ብውሽጣ እውን ትጉዳእ እያ። እዚ ንሱ ከም ቀሊል ነገር ዝተዛረቦ እዩ ዝመስሎ። ንሳ ግን ኣብ ልባ እንዳተመላለሰ ፈጺማ ኣይትርስዖን እያ። ስለዚ በዓልቲ ቤትካ ሕጉስቲ ክትከውን እንተደሊኻ ትዛረቦ ቃላት ምረጽ። ብዙሕ ግዜ ክልተ መጻምድቲ ናብ ካውንስለር ወይ ድማ ሸምጋሊ ከይዶም ሽግሮም ክገልጹ እንከለዉ፣ ንሳ ናይ ዓመታት ዝተዛረቦ ቃላት እንዳዘከረት እያ ትነግር። ንሱ ግን ትማሊ ዘጋጠመ ወይ ሽዑ ኣብቲ ሰዓት እቲ ዘጋጠመ ጥራሕ እዩ ዝዝክር። ኣወዳት ብተፈጥሮ ከምኡ እዮም፣ ምኽንያታውያንን ውጽኢታውያንን እዮም። ነቲ ጉዳይ መበገሲ ዓቢ ነገር ጥራሕ እንተለዎ እዮም ነቲ ጉዳይ ዘሰላስልዎ። ነቲ ጉዳይ መበገሲ ዓቢ ምኽንያት እንተለዎ ጥራሕ እዮም ኣብ ኣእምሮኦም ዘሰላስልዎ። እዚ ንኣሽቱ ነገራት ግን ቀልጢፎም ናይ ምርሳዕ ህያብ ኣለዎም። ደቂ ኣንስትዮ ግን ከምኡ ኣይኮናን። ዓቢ ፍልልይ እዩ ዘለና። ነቲ ንሰምዖ ኩሉ ስለ ንነብሮ፣ ነቲ ትነግሩና ወይ ትብሉና ቃላት ሓሲብኩም ምረጹ። እንተኽኢልኩም ሕማቕ ቃላት ኣብ ውሽጥኹም ኣትርፍዎ። ዝመሓየሽ ነገር እኳ እንተሃለዎ ብፍቕሪ ንገራ እምበር ብፍጹም ምስ ካልኦት ኣዋልድ ብምንጽጻር ንዓኣ ዘትሕት ነገር ኣይትዛረብ። ካልኣይ ኣወዳት ትገብርዎ ጌጋ ዝጀመርኩሞ ነገር ኣይትውድእዎን ኢኹም። መጀመርያ ኣብቲ ናይ ፍቕሪ ግዜ እንከለኹም ኣብ መርዓ ከይበጻሕኩም ከለኹም ህያብ ትህባ፣ ደገ ወጺኹም ትዘናግዑ። ብሓፈሻ ብጣዕሚ ኢኹም ጽቡቕ ትሪት ትገብሩለን። ንሳ በይና ንግስቲ ምዃና ከም ዝስምዓ ኢኻ ትገብራ። ብድሕሪኡ ግን ልክዕ ምስ ተመርዓኹም እቲ ኩሉ ዝተጀመረ ምክንኻን፣ ምቅብጣር የቋርጽ። እንታይ ኣጋጢሙ? መብዛሕትና ደቂ ኣንስትዮ ኮምፕሌን ንገብሮ እዚ እዩ። ንበዓልቲ ቤትካ ሕጉስቲ ተዘይጌርካያ ንስኻ ንባዕልኻ ሕጉስ ክትከውን ኣይትኽእልን ኢኻ። መጀመርያ እንተኽኢልካ ክትቅጽሎ ትኽእል ነገር እንተኾይኑ ጥራሕ ኢኻ ምጅማር ዘለካ። ዘይትቕጽለሉ ነገር መጀመርያ ንዓኣ ንምስሓብ ኢልካ ኣይተብዝሕ። ተዘይኮነ እንዳቐነስካዮ ምስ ከድካ እቲ ተፍቅራ ትሓልየላ ዝነበርካ እንዳቐነሰ ከም ዝኸይድ ዘሎ እዩ ዝመስላ። ስለ ትሓዝን ንዓኻ እውን ሕጉስ በዓል ቤት ኣይትገብረካን። ንስኻ ሕጉስ ክትከውን ተደሊኻ ኩሉ ግዜ ዝጀመርካዮ ነገር ኣይተቋርጽ። ፍቕሪ ምልጋስ ኣይተቋርጽ። ህያብ ምሃብ ኣይተቋርጽ። ዝጀመርካዮ ናይ ፍቕሪ ህይወት ክትቅጽሎ እዩ ዘለካ። ምኽንያቱ ኣብ ሓዳር ምስ ኣተኹም ናይ ፍቕሪ ህይወት ክሕደስ እዩ ዘለዎ እምበር ክዝሕል የብሉን። መብዛሕትኡ ክልተ ሰብ ሓዳር ከም ኣሕዋት ኮይኖም እንዳተሰምዖም ስለ ዝመጽእ ኬርለስ እንዳኾኑ ነቲ ዝጀመርዎ ፍቕሪ ኣይቅጽልዎን እዮም። ኣወዳት ቅድሚ መርዓ ኣጸቢቕኩም ትጽዕሩ እሞ ሽዑ ድሕሪ መርዓ ኡፍ ኢልኩም ምጽዓር ተቋርጹ። እዚ ትኽክል ኣይኮነን። ምድናቕ ደው ኣይተብል፣ የፍቅረኪ እየ ምባል ደው ኣይተብል፣ ምሕቋፍ፣ ምስዓም ደው ኣይተብል። ፍቕሪ ኣብ ዓራት ጥራይ ኣይኮነን ዘሎ፣ ፍቕሪ ኣብ ኩሉ ቦታ እዩ ዘሎ። በብደቂቕ ፍተዋ። በቃ ኣብ ጥቓኻ እንተላ ፍቕሪ ከም ዝስምዓ ግበራ። ኢዳ ትሕዛ፣ ትሓቑፋ፣ ኣብ መገዲ፣ ኣብ ዝኾነ ቦታ ፍቕሪ ከም ዝስምዓ ግበራ። በቃ ንሳ ኩሉ ግዜ ፍቕሪ ከም ዘይጎደላ ክስምዓ ኣለዎ። ተዘይኮነ ኣይግደሰለይን እዩ፣ ከምቲ ቀደም ኣየፍቅረንን እዩ፣ ወይ ካልእ ምፍቃር ጀሚሩ እዩ ኢላ ክትሓስብ ከይትገብራ። ንሳ ተዘይጠዓማ ንስኻ ሕጉስ ሓዳር ክህልወካ ኣይክእልን እዩ። ፍቕርኻ ንኸይዝሕል ድማ ብተግባር ኣርእያ። እቲ ትህባ ዝነበርካ ፍቕሪ ኣይተጉድሎ። ነቲ ብጻዕርን ብኽብርን ዝረኸብካያ ሰበይቲ ንበዓልቲ ሓዳርካ ምክንኻን ደው ኣይተብል። ረኺብካያ ኢኻ፣ ናትካ እያ። ናትካ እንተ ደኣ ኮይና ኸኣ ክትሕብሕባ ኣለካ። ፍቕሪ ተዘይሃብካያ እንዳሕዘንካያ ኢኻ ትኸይድ ዘለኻ ማለት እዩ። ሳልሳይ ዝግበር ጌጋ ድማ በቃ ክምርዖ ኣለኒ ብዘየገድስ መን ኢልካ ምምርዓው እዩ። ሽዑ ግን ምስ ተመርዓኻ ወላ ሓንቲ ሓላፍነት ዘይብልካ ምዃን። ከም በዓል ቤት ኣይትኸውንን። ጥራይ ስለ ዝተመርዓኻ ጥራይ በዓል ቤት ኣይትበሃልን። እዚ ንኹሉ ማለተይ ኣይኮንኩን። ሓደ ሓደ ኣወዳት ከምኡ ስለ ዘለዉ እየ ዝዛረብ ዘለኹ። በዓል ቤት ማለት ርእሲ እዩ ምሽ? ርእሲ ማለት ድማ መራሒ እዩ። የእምሮና ዶ ኣይኮነን ንኣካላትና ዝእዝዞ? ፈጣሪ ድማ ርእሲ ኢኻ ዝበለካ ሓላፍነት ስለ ዘለካ እዩ። ስለዚ ናይ ሰበይትኻ ናይ ገዛእ ርእስኻ መራሒ ክትከውን ኣለካ። ንስኻ ግን ጓል ሰብ እቲኻ ከምቲ ናይ ቀደም ሲንግል ከለኻ ትገብሮ ዝነበርካ ትገብር እንተኾይንካ መን እዩ ነቲ ቤት ክመርሖ? ሰበይትኻ ናትካ ምምራሕ እያ ትደሊ። ኦፍ ኮርስ ኩሉ ትገብር፣ ትመርሕ፣ ናይ ኩሉ ሓላፍነት ትወስድ ጓል ክትከውን ትኽእል እያ። ግን ዋላ እውን ብጣዕሚ ንፍዕቲ ጓል ትኹን ስቲል ናትካ ናይ ምምራሕ ሓላፍነት ትደሊ እያ። ሰበይትኻ ኣብ ገዛ ወይ ኣብ ሓዳር ዘጉደለቶ ነገር እንተሎ ብቐዳምነት ንስኻ ኢኻ ትሪኦ። ምኽንያቱ ንሕና ሰባት ብተፈጥሮና ናይ ካልእ ሰብ ጎደሎ ንምርኣይ ቅልጡፋት ኢና። ንስኻ ግን ንገዛእ ርእስኻ ክንዲ ምንታይ ዝኣክል እየ ዝሕግዛ፣ ክንዲ ምንታይ ዝኣክልከ ሓሚቐ ወጺዐያ ኣለኹ ብምባል ናብ ገዛእ ርእስኻ ምርኣይ ኣለካ። ሰበይትኻ ፍልጠት እንተጎዲልዋ መሃራ። ሕጉስቲ ተዘይኮነት ዘድልያ ዘሐጉሳ ነገር ሕተታ። በዓልቲ ቤትካ ሕጉስ ክትገብረካ እንተደሊኻ መጀመርያ ንስኻ ኢኻ ንዓኣ ምልእቲ ሰበይቲ ክትገብራ ዘለካ። ስለዚ ናይ ምምራሕ ናይ ምምሕዳር ሓላፍነትካ ኣይትረስዕ። ንገዛ ምምላእ ገንዘብ ምምጻእ ጥራይ ኣይኮነን ሓላፍነትካ። ንሰበይትኻ ምሕብሓብ፣ ብፍልጠት ከም ትዓቢ ምግባር፣ ዘድልያ ነገር ብምቕራብ ሓላፍነት ክትወስድ ዝግብኣካ ንስኻ ኢኻ። ሽዑ ንሳ ብኣኻ ትኾርዕ፣ ንስኻ በዓል ቤታ ምዃንካ ጥራይ ትኾርዓልካ። በዚ ድማ ንሳ ምልእቲ ጓል ከም ዝኾነት ትስምዓ። እቲ ኣብ ውሽጣ ዘሎ ህያብ ክትጥቀመሉ ትኽእል። ንስኻ ሓያል በዓል ቤት ምስ ትኸውን ጥራሕ እዩ ኣብ ከምዚ ደረጃ ትበጽሕ። ኣወዳት፣ ኣንስትኹም ሕጉሳት ዘይገብራኹም እንተኾይነን፣ መጀመርያ ገዛእ ርእስኹም ሕተቱ። ሰበይተይ እንታይ ገይረያ እየ ማዕረ ክንድዚ ሓጎስ ከም ዝስእን ገይራትኒ? ኢልኩም ሕተቱ። ምኽንያቱ ደቂ ኣንስትዮ ሓጎስ እንተጎዲልወን፣ ምንክብኻብ እንተጎዲልወን፣ ፍቕሪ እንተጎዲልወን ገዝአን እየን ዘጸምውኦ። ፍቕርን ሓጎስን ምሃብ እየን ጠጠው ዘብላ። ስለዚ ኣወዳት ሰብ ሓዳር ኩኑ። ነዞም ጌጋታት እዚኦም እንተ ኣሊኹም፣ ሕጉስ ሓዳር፣ ሕጉስ ፍቕራዊ ህይወት ክህልወኩም እዩ።